What's up, guys? Today I'm gonna to tell you how you introduce yourself. Stay with me until the end. ሰላም ክብራት ተኸታተልትና ሎማ ዓንቲ ከመይ ጌርና ብዝበለጸ መንገዲ ብእንግሊሽ ባዕልና ከም ነፈላለጥ ወይ ከዓ ኢንትሮዲውስ ከም ንገብር ክንርኢ ኢና። ስለዚ ሳብስክራይብ ምግባር ኣይትረስዑ። ቀጥታ ናፍታ ቪድዮ እሞ ንባዕልና ኢንትሮዲውስ ንምግባር ኔም፣ ኤጅ፣ ፋሚሊ፣ ጆብ፣ ፐርሶናሊቲ and goal ክንጥቀሚና ነንሕድሕዶንከ ነዚኦም ኩላቶንከ ኤክስፕሌን እንዳገበርና ክንጸኒሕና ማለት እዩ። ስጋዕ እዚኣ ቪድዮ ንመጨረሻውን ክትከታተሉኒ ይዕድመኩም። ስለዚ ካብቲ ቀላል ካብቲ እንፈልጦ እንጀምር። ኔም ማለት እዩ ንኣብነት I am dash but my family and my friends call me dash። እዚ ሕጂ ኣብ ብራኬት ዝኸፈትኩልኩም ናትኩም ስም ክትእትው ኢለ እየ። ኣብዚ ንኣብነት ኣቤል ንእቱ ስመይ ኣቤል ንበል እሞ I am Abel but my friends and my family call me ኣቢ። ስመይ ኣቤል ይበሃል ግን የዕርኽተይን ቤተሰበይን ኣቢ ኢሎም ይጽውዕኒ። ቀጺልና ኻንሪኦ my name is dash but you can't call me dash ክንብል ንኽእል ኢና። ስመይ ፍናን እዩ ግን ፋኒ ኢልኩም ክትጽውዕኒ ወይ ከዓ ክትጽዋዕኒ ትኽእል ኢኻ ይብል ኣለኹ ማለት እዩ። ስመይ ክዛረብ ከለኹ ካብ ክልቴን ሓደ እንተጠቒምኩም ስምኩም ክትገልጹ ትኽእሉ ኢኹም። ቀጺሉ ካብ ስም ቀጺልና ኸ ንሪኦ ነገር ኤጅ ወይ ከዓ ዕድመ ማለት እዩ። ዕድመና ኸ ንኣብነት 34 ዕድመ እዩ እሞ እንበል I am 34 years old። ኣነ 34 እዩ ዓመተይ ወይ ከዓ ዕድመይ ክንብል እንተደሊና I am 34 years old ክንብል እንክእል ኢና። ወይ ከዓ if you don't want to share our age ዕድመና ኸ ሼር ወይ ከዓ ንሰባት ንኽንነግር ተዘይደሊና ነዚኦም ክንጥቀም ንኽእል ኢና። ኣብዚ እንታይ ዝብል ኣሎ ኤርሊ ሚድ ሌት 20s ድብል ኣሎ። እዚ ማለት ከ ኤርሊ ክንብል እንከለና ኣቐዲሙ ዝመጽእ ነገር እዩ። ካብ 20ታት ኣቐዲሙ ንኣብነት ካብ 20 ስጋዕ 23 ዘለዉ። ሚድ ማለት ከ ሚድል ማለት እዩ ማእኸል ዝርከብ ካብ 24 ስጋዕ 26 ዝርከብ ናይ ዕድመ ክልል። ከምኡውን ሌት ከ ድሕሪ ማለት እዩ ወይ ከዓ ኣርፊድከም ምርፋድ ማለት እዩ። ስለዚ ድሕሪ ዝበለ ካብ 27 ስጋዕ 29 ዘሎ ዕድመ የካትት ወይ ከዓ ይእቱ። ኣነ ንኣብነት ሕጂ ኣብ 20 ወይ ስጋዕ 23 ዕድመ እዩ ብትኽክል ክዛረብ ተዘይደለይ ሼር ንኽገብር ተዘይደለይ ዕድመይ እንታይ ይጥቀም I am in my early 20s ይብል ወይ ከዓ I am in my mid 20s ኣብ 24 ስጋዕ 26 ዓመተይ ወይ ከዓ I am in my late 20s ክንብል እንከለና ኸ ካብ 27 ስጋዕ 29 ዘሎ ዕድመ የእቱ ይርከቦ ማለት እዩ። ቀጺሉ ኸ I turned 27 last dash ድብል ኣሎ። ሕጂ ብዚ 27 ዓመተይ ዝሓለፈ ወርሒ መሊኤ ክንብል እንተለሊና I turned 27 መሊኤ 27 መዓዝ ላስት መንዝ ወይ ከዓ ዝሓለፈ ወርሒ ንብል ኣለና ማለት እዩ። ኦኬ ካብዚ ቀጺልና ኸ ፕሌስ ኦር ፕሌስ ኦፍ በርዝ ኢና ክንርኢ ወይ ከዓ ዝተወነናሉ ቦታ ኢና ክንርኢ ማለት እዩ። ነዚ ንምግባር ከመጀመርያ እንጥቀመላ ነገር I am originally from ናትኩም ትእትዉ። እዚ ብራኬት ዝገብሮ ኩሉ ነገር እስኹም ናትኩም ነገር ናትኩም ኢንፎርሜሽናት ፊል ንኽትገብሮ ወይ ከዓ ንኽትመልእዎ ኢለ ኣነ ንኣብነት ኣብዚ ኤርትራ ይብል I'm originally from Eritrea ኣነ ካብ ኤርትራ እየ but I am currently living in Ethiopia ኣብ ኣዲስ ኣበባ እየ ዝነብር ዘለኹ። ሕጂ ግን ኣነ ካብ ኤርትራ እየ ሕጂ ግን ኣበይ ይነብር ኣለኹ? ኣብ ኢትዮጵያ ይነብር ኣለኹ። currently ማለት ኣብ ሕጂ ዘሎ at the moment ማለት እዩ። ኦኬ ካብዚ ቀጺልና ኸ I was born ክንብል እንከለና ዝተወለድናሉ ቦታ ኢን ማለት ውሽጢ ስለ ዝኾነ እቲ ቦታ ኢና ንሕብር። ኦን እንተኾይኑ ኸ እቲ ዝተወለድናሉ ዴት ወይ ከዓ ዕለት ማለት እዩ። ኣብዚ ሕጂ ኢን ስለ ዝእተና እቲ ዝተወለድናሉ ቦታ
I was born in Asmara, Eritrea. ኣብ ሃገረ ኤርትራ ኣብ ካፒታል ሲቲ ኣስመራ እየ ተወሊደ ንብል ኣለና ኣብዚ ከምኡ እውን ዛዕባ ኩሉ ቦታ ንክገልጽ ተደሊኸ I grew up in Asmara. ኣስመራ ዓቢ ወይ ከዓ ዛዕባ ኩሉ ቦታ ኣስመራ ይበሃል እንድሕር ክብደለይ I grew up in Asmara ወይ ከዓ ናትኩም ዛዕባ ኩሉ ቦታ ከዓ ክትእትዉ ትኽእሉ ኢኹም ማለት እዩ grew up ክትጥቀሙ ትኽእሉ ኢኹም ወይ ከዓ was raised ክትጥቀሙ ትኽእሉ ኢኹም ካብዚ ካልእ ከዓ እንታይ ኢና ንጥቀም I lived there ክብል ከለኹ ግን ኣስመራ ንምባል I lived there most of my life before moving to the Ethiopia ናብ ኢትዮጵያ ቅድሚ ምጓዓዘይ ወይ ከዓ ለቂቀ ካብ ኤርትራ ናብ ኢትዮጵያ ቅድሚ ምጓዓዘይ ኣብ ኣስመራ ዝበዝሐ ህይወተይ ናይ ህይወተይ ግዜ ኣው ሕሊፈዮ ንብል ኣለና ወይ ከዓ ነቢረዮ ንብል ኣለና I lived there most of my life before moving to Ethiopia እንድሕር ኢልና ማለት እዩ ዜር ዝተኸሉ ምክንያት ኣስመራ ንምግላጽ እዩ ማለት እዩ ከምዚ እንዳገበርና ከዓ place of birth express ወይ ከዓ introduce ክንገብር ንኽእል ኢና ከምኡውን ከዓ ካልእ ከዓ ፋሚሊ ከዓ ክንገልጽ ስለ ዘለና ፋሚሊ ከዓ ንርአ I have family member ማለት እዩ ቁጽሪ ናይ ፋሚሊ memberና ንኣብነት ኣብዚ I have 5 family member ሓሙሽተ ናይ ቤተሰብ ኣባል ኣለውኒ and I live with my 2 brothers and with my mother ምሰደይ ምስ ክልተ ኣሕዋተይን እየኸ ዝነብር ይብል ኣለኹ ብዚ ማለት እዩ I have ናትኩም ቁጽሪ ናይ ፋሚሊ ሜምበርኩም ወይ ከዓ ኣባላትኩም ትእትዉ ማለት እዩ እዚ and እንታይ ምስ መን ከም ትነብሩ ከዓ ኣብዚ ዝገልጹ ከምኡ ከዓ ኣብዚ ከዓ እንታይ ኣለኩም ዓቢ ናይቲ ገዛ ወይ ከዓ ናይቲ ፋሚሊ ዓቢ እንድሕር ኮንካ ትበኽሪ ተኾንካ ከዓ I am the oldest in the family ኣብቲ ቤተሰብ ውስጥ ወይ ከዓ my family ቤተሰበይ ውስጥ ኣነ በኽሪ ክንብል ንክእል ኢና ማለት እዩ ወይ ከዓ ትንእሽተየ ክንብል እንተደሊና ከዓ youngest ንጥቀም ማለት እዩ I am the youngest in the family ኣብቲ ቤተሰብ ውስጥ ኣነ ትንእሽተይ ወይ ከዓ ትሕሳስ ልደ ንብል ኣለና ማለት እዩ እዚ ወይ ከዓ ምርዑ ወይ ከዓ ሲንግል እንተኾይና ከዓ I am married ክንብል እንከለና ኣነ ምርዑ ይብል ኣለኹ ከምኡውን ከዓ I am single በይነይ ዝነብር ተኾይና ከዓ ሲንግል እየ ንብል ማለት እዩ እዚ ግን ፋሚሊ ክንገልጽ ከለና ማለት እዩ ቀጺሉ ከዓ ፋሚሊ ከም ተጠቕና ኤክስፕሌን ከም ዝገበርናዮ ናይ ጆብ ከዓ ንግበር ጆብ ስራሕ ማለት እዩ ንኣብነት ኣብዚ ሕጂ I am bracket ከፊት ኣለኹ in ማለት ከዓ ኣብ ሓደ ቦታ ዳሓን ንበሉ ወይ ከዓ ኣብ ሓደ ካምፓኒ ድርጅት ወይ ከዓ ኦርጋናይዜሽን ከም ሰራሕና ንኣብነት ሕጂ ኣነ ማናጀር ኣብ ቴክ ካምፓኒ ዝበሃል ቦታ ሰሪሐ እንክብል ተደለየ ክንብል እንተደለየ ወይ ከዓ ክብል ተደለየ I am a manager in tech company ኣብ ቴክ ካምፓኒ እንታይ ማናጀር እየ ይብል ኣለኹ ማለት እዩ ስራሐይ ክገልጽ ከለኹ ኣብዚ ከዓ እንድሕር ባዕለይ ነቲ ስራሕ ፈጢረዮ ከዓ እንታይ ይገብር I am self employed ባዕለይ ብባዕለይ ስራሕ ይዘከናውን እንድሕር ክብል ደለየ ማለት እዩ I am self employed ንብል ማለት እዩ ጆብ ክንገልጽ ከለና ከምኡውን ከዓ ፐርሶናሊቲ ክንገልጽ እንከለና ከዓ ናትና ባህሪ ማለት እዩ ባህሪ ወይ ከዓ ቢሄቪየር ማለት እዩ ፐርሶናሊቲ ናብዚ እንታይ ንብል ኣለና ሕጂ ብዙሕ ቢሄቪየራት ወይ ከዓ ፐርሶናሊቲ ሳሉ ካብኦም መካከል ከዓ እዚኦም ሰለስተ ኣምፂልኩም ኣለኹም ካብዚ ካልእ ከዓ ናትኩም ክትእትዉ ትኽእሉ ኢኹም ማለት እዩ ኣብዚ ብራኬት ውሽጢ I am ብራኬት ከፊት ኣለኹ ኣብዚ ከዓ outgoing shy playful ዝብል ኣሎ outgoing ማለት ምስ ሰባት ዝለግብ ሰብ ሕውስ ዝኾነ ምስ ሰባት እዩ outgoing ማለት shy ማለት ከዓ ሓፋር ሓናኽ ማለት እዩ shy playful ማለት ከዓ play ማለት ምጽዋቲ full ኮንከለኻ playful ኮንከለ በሓሳብ ተጻዋታይ ይኸውን ማለት እዩ እሺ ኣብዚ ንኣብነት I am outgoing or I am shy I am playful
أنا تتصاوتاي كبل تدليخه ناتي personality ويك behavior تي تصاوي كقلت تدلي I am playful أنا تتصاوتاي ويكا I am shy حفاري ويكا حناخي مسوات زلقب سبب تخوينخه I am outgoing كبل خلي مالتي بزي أنا زتقص لكم كم غيركم تقلت تدخليهم تزي قال اندحر personality تليكم كان ابنات فاني سبت اندحركمكم فرانك سبت تخونكم كان بناتكم صواي زخيد غيركم افت براكيت نداتهم ناتكم personalityكم personalيكم ويك صوايكم كتقلص تدخليهم مالتي كابزي قصينا نريو ነገር ወይካ ካተ ዘለዎ ነገር ወይካ ኢንክሉድ ክኾን ዘለዎ ነገር ሆቢስ ኣሎ ወይካ ናትካ ኢንትረስት ወይካ ድሌት ክትገብሮ ትደሊ ነገር ማለት እዩ ሆቢስ ባሕፂሩ ንኣብነት ኣብዚ ሕጂ እንታይ ነጥቀስ in my free time ኣብ ትርፊ ግዜ I enjoy chatting with others ኣብ ትርፊ ግዜ ምስ ካልኦት ሰባት ምዕላል ደስ ይብለኒ ወይካ የዛናጋ ሪላክስ ይገብረኒ ንብላለን ኣብዚ ማለት እዩ እዚ ናቲ ሕጂ ድሌት ይገልጽ ኣለሁ ከምውን I am a big fan ማለት ደጋፊ ማለት እዩ I'm a big fan ክንብልከልና ብጣዕሚ ዝፈትዎ ነቲ ነገር ፈትየሲ ይድግፈ ንምባል ዝኣክሊ ብጣዕሚ ዝፈትዎ I'm crazy about that ንብላለና ማለት እዩ ንኣብነት ሕጂ I am a big fan of listening music ሙዚቃ ነይ መስማዕ ብጣዕሚ ዝፈትዎ ወይካ ሙዚቃ መስማዕ ብጣዕሚ ዘናጋዓኒ ወይካ ድሌተይ ዝኾነ ነገር እዩ listening music ንብላለና ማለት እዩ ኣብዚ ሕጂ ናትና ድሌታት ክንገልጽ እንከለና ብሆቢስ ማለት እዩ እቲ ናይ መጨረሻ ንሪኦ ነገር እንታይ እዩ ጎል ወይካ ዓላማና ወይካ እቲ ክንጭብጦ ዝደለና ድሪም ወይካ ሕልሚ ማለት እዩ እንጠቅሳለና ኣብቲ self introduction ናብነት ኣብዚ one of my main goals is ናብነት ኣብዚ ናትኩም ክትእትው ትኽእሉ ኢኹም ናትኩም እቲ ዋና ዝበሃል ናትኩም ድሪም ወይካ ሕልምኹም ክትእትው ትኽእሉ ኢኹም ንኣብነት ዝኣክል ዳ ንኽርዳእኩም እንታይ ለብዘይቱ one of my main goals is to start my own business and become an entrepreneur ንብል ማለት እዩ እዚ ማለት ካብተን ዋና ዝኾኑ ናተይ ሕልሚ ናይ ባዕለይ ቢዝነስ ካፒታ ወይካ ጀሚረ ስራሕ ፈጣሪ ናይ ባዕለይ ስራሕ ፈጣሪ ምዃን እዩ ሕልመይ ንብል ኣለና ወይካ እቲ ዓላማይ ንብል ኣለና ማለት እዩ እዚ ብሓደ ስትራክቸር ክንጥቀም ከለና ካልእ እውን ክንጥቀም ንኽእል ኢና ንኣብነት in the near future I hope to travel to America ናብ ኣሜሪካ ምጓዕ ተስፋ ኣለኒ ኣብ ቀረባ እዋን ናብ ኣሜሪካ ክጓዓዝ ወይካ ናትኩም ክትእትው ትኽእሉ ኢኹም I hope to travel ወይካ I hope ኢልኩም ናትኩም ራእይ ወይካ ሕልሚ ክትእትው ትኽእሉ ኢኹም ማለት እዩ ሕልምኹም ንምግላጽ ኣብ self introduction ንኣብነት ከም ዝስዕብ ንርአ I am Abel but my friends and my family call me Abby I turned 27 last month. I am originally from Eritrea, but I currently live in Ethiopia. I grew up in Asmara. I lived there most of my life before moving to Ethiopia. I am the oldest in the family. I am single. I am manager in tech company. I am outgoing and playful. I am a big fan of listening music. One of my main goals is to start my own business and become an entrepreneur. እምበኣርሲ ክብራት ተኸታተልትና ናይ ሎማዓንቲ መደብና ብዝዛዚምና ኣለና ሳብስክራይብ ምግባር ኣይትርስዑ ከምኡውን እዛ ቪድዮ ተፈቲኹማ ላይክ እውን ከምኡ ይትርስዑ ብኻልእ ትሕዝቶ ስጋዕ ንራኸብ ብቐጻሊ ቪድዮ ስጋዕ ሽዑ ኣብዛ ዘለኹሞ ደሓን ፀንሑ